أرأست زينة قدماي منيستر سنغافور لاورنس وونغ علاو عدات نمقبار أبادي سابا آتيوم إثيوبيا تعنتو خباب أير نممكات لعل 48 بليون فلسطات مسكالا قدماي منيستر دكتور أبي أحمد أبي وعلى G20 قلتهم كابا وزاي منيستر قدات وزا أمريكا ماركو روبيو كونات يوكرين مززام وحدا سرحتيهم ترفون إلهم سلام دعنا هبلكم يتمسيو زخبركم تملكتنا ساعة حدا خوينو معد زينا جمير له معد زينا حيزر ما نازريت بريو حبيركم كتنحي فلما حتصرت زيناتات قدماي منيستر سنغافور لاورنس وونغ علاو عدات نمقبار أبادي سابا يركبهم وونغ أب إثيوبيا نزقورو علاو عدات مالما ماسيوم أبادي سابا زاوتون تخونو قدماي منيستر دكتور أبي أحمد أب عالم لخم عرفونا فرت بولي أقباب لاقيرم لوميم زعدات محسنة كليسين هاقرات نمتنخار وسانا سوقم تنتخون توساخي حدش تعدلات متحبار مدهساس لعل ربحة خمزه اللو قدماي منيستر دكتور أبي أحمد أبي محبراوي ميديا قدسهم صحيفهم قدماي منيستر سنغافور لاورنس وونغ أبي تحت حاولتي زخر عوت عدوا حوف بابان بيرام كنتيبا محدار كتما أديس أبا أدانة شعبي مسا قدماي منيستر سنغافور لاورنس وونغ تزاتين دحرة زتدماتهم قدماي منيستر كرعات ملات ألم تزبتات خونة زخر عوت عدوا تزواويرهم تملكيتهم يم توم قدماي منيستر أبعدوتهم أبي تحت حاولتي نقالتنا أنت ألم تزبتات واغاز خفلو جاقانو حوف عن بابان بيرام يم كنتيبا أدانش قدماي منيستر لاورنس أبي مدرق قداموت إثيوبيا خموون أبو كبت ختما أديس أبا زهلوهم تانيحيت عوت نكخوون سان تمليتان قليتان إثيوبيا أب زوبا قرن أفريقيا يلون أب أفريقيا زلوات سمعنا تنزعنتون أب جوبا إمارات تجول الإسراء كتساعة فقيل إخبلا منيستر بلان اللي معتن دكتور فتوما سفاجليت أن تقدم منيستر دكتور أبي أحمد استمرها لأقوجله أب دوب أفريقيا بس تخيل جوبا إمارات تجول الإسراء تساعة فنتخون قلنا تجوبا أي مس ما راح تستفل عليها قراتن حلفت تسرح تكالتن وتيتهاوي خلتي أول الزبات هساليت أمام منيستر بلان اللي معتن دكتور فتوما سفا تلوخ أبتو جوا إذن بروت أن حيتا ملكتن أبزهب مبرهي إثيوبيا أبتو جوا إن اختصاصات استجابزات أبتها قرب زلوات سمعنا تنزعنتون كم زهون الإعلان إثيوبيا أنا مزجبتو تركب قلتوف قطبة بمنجستينا توجهوا تركبوا صراحة لوت إن أبتو زوا خمون أب أفريقيا زلوات عنتو أبتو جوا إن اختصاصات آخر الوائلان بمعارض مكتل قدماي منيستر حلف مأخذ متحبر هند أسرع الديمقراطي مكتل بريزيدنت بارتي بلتقنا آدم فرح مس أمباسادر يونايتد كينغدم أب إثيوبيا دارن ويلش تزاتيوم أيتا آدم فرح محبراو ميديا قصوم أبزم حلالفو ملختي زمن استساقر ديبلوماسا وركب كلتين هاقرات بزبلت أتت أنا خيرون كأتصل لعل دليت كم زلقو أبت وان تنت أباريق إلهم أب منقو خلتين هاقرات بفلاي أب هنت أسرع الديمقراسي أب التقبابرا هاقر بوق الريفورم وطبا أب عودي تمرتنت عنان زنبرو معقفات متحوار أزي عود كم زخونن بزبلت أتت أنا خيرون كأتصل قراتات كم زخونن قاليت مايلهم عالم لخ معلتي صوتاو متقعتي ببرك عالم نمبل 34 غزي بإثيوبيا دما نمبل 20 غزي بستفلاليو مرها قبرتات يخبر اللهم عالم لخ معلتي صوتاو متقعتي ويون معلتي صعدا ريبان متقعتي زي عقس محبرسب نهنصت ولدو بزبل مري حسابيو نتخبر زركب ببرك إثيوبيا نتخبر زركب عالم لخ معلتي صوتاو متقعتي بستفلاليو غوس غواسات نتخطاتلي 16 معلتات كم تصنح تحبيرهم
ኣብቲ መርሃ ግብሪ መጀመር ላዕሎት ሓለፍቲ ስራሕ ሚኒስተር ደቂ ኣንስትዮ ማሕበራዊ ጉዳያትን ዓለም ለኸ ሲቪል ትካላት ሃይማኖትን ካልኦት መዳርግቲ ኣካላትን ተረኺቦም እዮም زين أخوما بمكتال تركبوا حزرما بزرزرنا بنريهم قدرات كنحلف أماراتي فلفل حيل مسارات حزاز باون هجرون طلبات المملا صراحتي إذا سالتتن إن سالتت تركبن إثيوبيا قالوا له كباب أير ممكات لعل 4 بليون فلسات متكلا قدماي منيستر دكتور أبي أحمد نتساتفت جوجل إسراء حبي رميم مرها سلام مرسات وصحي له ኣብ ምዕባይ ዝርከብ ቁጠባ ሃገራት ቁሉላው ከባቢ ኣየር ዝገናዘበ ንክኾን ሓይሊ ካብ ብኽለት ሓራብ ዝኾነ ኣግባብ ንምጥቃም ምዝያድ መጠን ልቓሕ ዓባይ ቁጠባ ንምቁፅጻር ዝብል መበገሲ ዝገበረ ዋዕላ መበል 20 ዝሓዝናዮ ዓመት ጉጅለ 20 ኣፍሪካ ብጆሃንስበርግ ኣቢላ አንጊዳላ ቁሉላው ንብረት ኣየር ኣብ ምቁፅጻር 48 ቢልዮን ፈልሲ ተኺላ ዝተጓሕጉሕ መሬታት ንማያዊ ኣካላት ግዳይ ከይገብሩ መሰረት ዘንፀፈት ወሓስቲ ሩባታት ካብ ብኽለት ሓራ ዝኾኑ ክኾኑ ብዝተፈላለዩ መፀውዒ ንጥፈት ጽባቐ ከተማታት ተቢልኻ ብእትሰርሖም ስራሕቲ ሩባታት ትዋሓዝ ዘላ ብልምዓት ኮሪደር ገጠር ፍልፍል ሓይልታት ማሕበረሰብ ካብ ርካቦቱ ክፍልፍል መርኣያ መንደራት ምህናፅ ዝጀመረት ካብ ዝነበሮ ፀገም ኣናጊፋ ግድብ ህዳሴ ዛዚማ ንጎረባብታት ዝተመላለአትን ኣብ ካልኦት ማያዊ ኣካላታ ምፍልፋል ሓይሊ መሰረት ዝገበረ ዕማማት ተሳልጥ ዘላ ብፕላንት ሓይሊ ኒኩሌር ሕክምና ሕርሻን ምስ ደን ተሳልዮም ከባቢ ኣየር ክዋሓሱ ዓቕሚ ዝውሕቱ ስራሕቲ ተሊማ ሰፊሕ ስራሕ እንዳሳለጠት ትርከብ ኢትዮጵያ ብመራሕያ ክቡር ቀዳማይ ሚኒስትር አብይ አሕመድ ቢላ ኣብ ዋዕላ ጉጅለ 20 ተኣንጊዳያ ብክልተ ኣህጉራዊ ጥምረታት ወይ ድማ ኢንተግሬሽንን ብ19 ገዚፍ ቁጠባ ዞንና ሃገራት ኣባልነት ኣብ ዝንቀሳቐስ ዝጥምረት ብጽላል ሕብረት ኣፍሪካ ትውከለሉ ኣግባብ እንዳሃለወ ኢትዮጵያ ብናይት ዋዕላ አንጋዲት ሃገር መጽዋዕታ ቀሪቡላ ተረኺባ እያ ሰፊሕ መጠን ህዝብን ገዚፍ ቁጠባ ዘለዋ ኢትዮጵያ ካብ ዝገዛ ነጥብ ብዝዛይደ ዓለም ለኸ ሕግታትን ጠለባትን ኣዋዲዳ ረብሓ ንምሕላው ጭቡጥ ስራሕትታት ዘመዝገበት ሃገር ምዃና ብዘይበኣኽ ጎደሎ ክትበሃል ዕድል ሰሪሕ እዩ ኣብቲ መድረኽ ሃገሮም ወኪሎም ዝተረኸቡ ቀዳማይ ሚኒስትር አብይ ተሓዳሽ ሓይሊ መሰረት ብምግባርን ዲጂታል ቁጠባ መሰረትን ቢርኻ ፋይናንሳዊ ውሕስና ክህልው ስራሕቲ ከም ዝተዓመ ገሊፆም እዮም ኣብ ሓይሊ ተሓዳሲ ኢትዮጵያ እንዳነጠፈትያ ትርከብ እዚ ንተስፋን ገዛውትን ብርሃን ዝልግስ እዩ መሰረተ ልምዓት ዲጂታል ህዝቢ ክረክብ ኣብ ምግባርን ሕርሻ ብለውጢ ኩነታት ኣየር ዘይህሰ ክኸውን ይገብር እዳ ዓበይቲ ሃገራት ዛዕባዩ ንዝብል ዝዋዕላ ኢትዮጵያ ከም ካልኦት ግዘታት ርድኡ ንዝብል ጥራሕንን መልእኽትን ብምቕራብ ግዘ ክተባኽን ዝደልየት ይትመስሊ ብመራሕያ ውሕስና ምግቢ ንምርግጋጽ ብዘኽእል ቅዲ ሓለዋ ከባቢ መሰረት ብምግባር ዝሰርሐቶ ስራሓ ፍለጡለይ ኢላላ ቀረብ ብስፍሓት ምህላዩ ኣብ ምንካይ ወፃኢ ዘዕርፎ ሰናይ ጽልዋ ተሓሳብ ዝገበረ እዩ ኢትዮጵያ ኣብ ኣባል ሃገራት ጉጅለ 20 ምስታፋ ሕዱር ዕዳታት ዘስዕቡላ ጽልዋታት ብምንካይ መዳይ ረብሓ ሒቡ መሰረታዊ ጠለብ ዜጋ ንምምላእ ዕድል ምዃኑ ምግላጾም ካብ ርድኡና ናብ ዛዕባና ተረድኡውን ብሓባር ንስራሕ ናብ ዝብል ጽርሒት ምስጋራ የመላኽት Ethiopia has engaged actively with the G20 common framework ብሓይልን ዘፈር ስግግር ዲጂታል ዓብይ ግድብ ሕዳሴ ኢትዮጵያ ናይ ኣፍሪካ መርኣያ ምዕባለ ኮይኑሎ ኣማራፂ ሓይልና ናብ ፀሓይ ንፋስ ሃፋን ኒክለርን ይሰፊሕ ዘሎ ቴሌኮም ተደሪኽና ኣብ ዲጂታላይዜሽን ዝሰርሐቶ ሰፊሕ መጠን መማሓየሺ ኣብ ንጥፈት ዲጂታል ዕድጊት ሰፊሕ መምሓያሽ ክረአ ኣኽኢሉ እዩ እቲ ካሊእ ሰብ ስራሕ ብልሒ እዩ ኣካል እቲ ንጥፈት ልምዓት ክኾን ምሕቋፍ እዩ ጉዕዞ ኢትዮጵያ መስትያት ሓዱሽ ቅዲ ጉዕዞ ቁጠባ እዩ ዕውትነት ንመሃረሉ እዩ ፈተናታት መለካዕቲ እዮም ሓቆፋይነትን ዘይተቋረፀ ዕቤት ንኣህጉርና ወሰንቲ እዮም
أمارات حيل زعبو من كسقاسات زتفلا ليو أمارات ستاتبيلو دوب سجيرو ربحة هيبو التاوت بمعبال زهو ربحة أب علم لخ أداغا زهلونا تساتفو أب مسفاح قدو كمزلو نزيقا حيلي بحسار واغان مغرب أقاتاميو بتكاة مهرتي بحرشان خالوت زفراتن صفحة سراحة مسارات زتحزة إثيوبيا ديجيتال قطبة زي مسارتو من كسقاسات بايتا كابت تحز صني حيا نقط علي تكبرا أب من كسقاس تركب إزي عقور جنزب أب بانكتات زجهد مسرحة مسل بحنت فاينانس زيغا زرقا قصلو بزبيلا علم لخاو قدا انموزا التانتو زلا خيدي اب مدرخ قجل عسرا صريحيا حصرت زتمهار حيل سبد تكالاتن ابزللو استوعلو تسب سراح فتحيلا وحسنا زيغان قطبان بقبو نموحز زلوو تكبارن دلوونتن اراياونيو Energy and digital transformation بحيلن زفر سققر ديجيتال عبي قدب حداسي إثيوبيا ناي أفريكا مرأيا معبالو خينو اللو أمارات حيلنا نابز حي نفاس حفان نيكلورن يسفيح زلو تيلوكوم تدريخنا أب ديجيتاليزيشن زسرحتو سفيح متن ممحيشي أب نتفت ديجيتال عدقيت سفيح ممحيش كرا أخيليو اتخالي سبسراح بالحي إيو أكالتي نتفت لمعات كخون محقافيو قعزو إثيوبيا مستيات حدش كدي قعزو الطباي عوتنتن مهارليو فتناتات ملكاتيو حافاينتن زي توارت عبيد ناهاغورنا وسنتيو مز مدرخ قوني مس هاجراتن تكالاتن حسابات استلواوت إثيوبيا علم لخ تكال جنزب IMF إثيوبيا استبقشت له ريفورم قطبة أب معوات حزون دقفون مقصال دلونتو بوانا دايركتورو كريستالينا جورجيفا قليزو ኢትዮጵያ ንፈለማ እዋን ናብ አፍሪካ ብስተሳለጠ ጉባኤ ጉጅለ ኢስራ ምዕዳማ ተሰማዕነታ ክብ ከም ዘብሎ ተገሊጾም እቲ ጉባኤ ኢትዮጵያ ከማህጉር ክልዓል ዝግብኦም ዛዕባታት ንኽተልዕል ዕድል ዝፈጠረ ምዃኑ እውን ተሓቢሩ እዩ ዳሃብያሲን ተወስኻለዋ ኣብ ደቡብ አፍሪካ ከተማ ጆሃንስበርግ ዝሳለጥ ዘሎ ጉባኤ አባል ሃገራት ጉጅለ ኢስራ ዝተሳተፉ ቀዳማይ ሚኒስተር ፌደራል ዶክተር አብይ አህመድ ኢትዮጵያ ዝጀመረተ ጉዕዞ ዝጥምት ዝተፈላለዩ ሓሳባት ልዒሎም እዮም ኢትዮጵያ ጥንታዊት ሃገር ስልጣነ እያ ዝበሉቶም ቀዳማይ ሚኒስተር ብፍልስፍና ምድማር ኣብ ዕቤት ጎዳና ከም ትርከብ ገሊጾም ተወሳኺቶም ቀዳማይ ሚኒስተር ፍረ ዘለዎን ትርጉም ዘለዎን ዝተታት ምስተፈላለዩ መራሕቲ ሃገራት ምግባሮም መፍሊጦም እዮም ኣብ ኣኼባ ጉጅለ ኢስራ ፍረ ዘለዎም ሓሳባት ምስ መራሕቲ ህንዲ ቪየትናም ደቡብ ኮሪያን አውስትራሊያን ምስላጦምቡን ገሊጾም እዮም From this legacy comes መደመር መንገድ ምድማር ማለት ኣብ ውሽጢ ተፈላላይ በሓድነትን ምትሕብባርን ዓቕሚ ብምብዛሕ ዕቤት ብሓባር ምጥቃም እዩ በዚ መንፈስ እዚ ኢትዮጵያ ዘካትት ዕቤት ከተማታትና ማእኸል ፈጠራ ፓርክታት ኢንዱስትሪ እውን ኣብ ቁጠባ ጽዕንቶ እናፈጠሩ እዮም ሓረስቶት ይልወጡ ኣለዉ መናእሰይ ፈጠርቲ ስራሕ ዘይከኣል ዝመስሉ ስራሕቲ ቢዝነስ እናሰርሑ እዮም ኢትዮጵያ ንፈለማ እዋን ኣብ ደቡብ አፍሪካ ኣብ ዝሳለጥ ዘሎ ጉጅለ ኢስራ አባል ሃገራት ጉባኤ ዝተሳተፈተሉ እዋን እዩ ሚኒስተር ወፃኢ ጉዳይ ዶክተር ጌዲዮን ጢሞቴዎስ ከም ዝበልዎ እቲ ጉባኤ ኢትዮጵያ ናይ ዓርሳ ዓቕሚ ከም ኣህጉር ክለዓሉ ዝግብኦም ኣጀንዳታት ንምልዓል ዕድል ዝፈጠረ ምዃኑ ገሊጾም ምስ ሃገራት እውን ርክብ ንምጥንኻር ዝኽእሉ ዘተታት ንምስላጥ ዘኽእል ኢሎም በአፍሪካ ውስጥ ትልቅ አቅም እንዳለ ኣብ አፍሪካ ልዑል ዓቕሚ ከም ዘሎ ኣብነት ኢትዮጵያን ኣብ ኢትዮጵያ ዝተረኸቡ ውፅኢታት ብምርኣይ ንሓበራዊ ረብሓ ስርዓት ፋይናንስ እጃም ሃገራት አፍሪካ ከመይ ምጉልባት ከም ዝከኣል ምምሕያሽ ከም ዘድልን መትከልና ክንገልጽ ኺኢልና ኢና ብተወሳኺ ብሓልዋ ከባቢ ኣየር ለውጢ ከባቢ ኣየር ኢትዮጵያ ትሰርሑ ስራሕ ካልኦት ካብ ኣህጉርና ወፃኢ ዘለዎ ዓለም ለኸ ትካላትን ሃገራትን ተሓባቢሮም ተዝሰርሑ ክንደየናይ ከም ዝጠቅም ኣጉሊሆም ኣርእዮም እዮም በዚ መንገዲ እዚ ኢትዮጵያ ሓገዝ ተሓትት ዘይኮነትስ ኣካል መፍትሒ ዝኾነት ብምትሕባር ሓቢራ ትሰርሕ ሓሳብ ተፈልፍል መፍትሒ ተቕርብ ሃገር ምዃና ንምርኣይ ተኻኢሉ እዩ ሚኒስተር ገንዘብ አሕመድ ሸዴ ወገኖም ጎና ጎንቲ ጉባኤ ረብሓ ኢትዮጵያ ዝሕልው ውፅኢታዊ ክልተያዊ ዘተታት ምስላጦም ሓቢሮም ግሎባል ፈንድ ንጥዕና ዘለዎ ሓገዝ ኣጠናኺሩ ንኽቕፅል ኣብ መደብ ምልጋስ ገንዘብ ኢትዮጵያ ድምፂ ዘስምዐትሉ እዩ ሃገራት ኣፍሪካ ብምውካል ካብ ግሎባል ፈንድ ተረብሕቲ ካብ ዝበሃላ ሃገራት ሓንቲ ኢትዮጵያ እያ ሰፊሕ ዝኾነ መደብ ጥዕና ምስ ግሎባል ፈንድ ዘለዋ ሃገር እያ ኢትዮጵያ ግሎባል ፈንድ ንቐጻሊ ዓመታት ዝህቦ ስራሕ ኣጠናኺሩ ንኽቕፅል ልዕሊ 11 ቢልዮን ዶላር ልገሳ ዝተሳለጠሉ እዩ በዚ እውን ኢትዮጵያ እቲ ልገሳ ንኽዕወት እጃማ ኣውፊዓ እያ ኢትዮጵያ ኣብ ጉባኤ ጉጅለ ኢስራ ኣብቲ ዞባ ብዘለዋ ተደማፅነት
بزوجانتهم سراحة ريفورم سعيبو أبتو قبائن ختقدم مخالا مينستر اللمعات بلانن دكتور فتصوم أسفا قليس أنيان የጂ 20 አገራት ላይ ኢትዮጵያ እንድትሳተፍ ተጋብዛ ነው የተሳተፈችው የጂ 20 አባል ሀገራት ጉጅለ ዒስራ ኢትዮጵያ ተዓዲማ ተሳቲፋ አባል ሀገራት ጉጅለ ዒስራ ወላኳት ዝኾነት ካብ ዝተዓደሙ ውሕዳት ሀገራት ውሽጢ ኢትዮጵያ ሓንቲያ እተፈለማይ ንምዕደማ ምኽንያት ቅድሚት ዝተዋሃበ ሃገር ምዃና ዝጠልቦ መዐቀንታት ኣለዉ ብመዳይ ቁጠባ ኣብ ዞባ ብዝህልዋ ዝዕቶን ብታሪካ ሕዚ ዝስርሑ ዘለዉ ስራሕቲ ለውጢ መሰረት ብምግባር ኣብ ኣኼባ ጉጅለ ዒስራ ተዓዲማ እያ እዚ ዓብይ ነገር እዩ ቀዳማይ ሚኒስተር ዶክተር አብይ አሕመድ መስመራሕቲ ሃገራትን ሓለፍቲ ትካላትን ዓለም ዝገበረዎ ጻንሒት ኢትዮጵያ ኣብ ብዙሕ ዘፈር ትልወጥ ምህላዋ መርኣያ ምዃኑ ሓላፊት ፕሬስ ሰክሬታሪያት ቤት ጽሕፈት ቀዳማይ ሚኒስተር ብሌኒ ስዩም ሓቢረን ክቡር ጠቅላይ ሚኒስትር አብይ አህመድ ከሉካቸው ጋር በደቡብ አፍሪካ ጆሃንስ ክቡር ቀዳማይ ሚኒስትር ዶክተር አብይ አህመድ ምስሉ እኽትኦም ኣብ ደቡብ አፍሪካ ጆሃንስበርግ ንጉጅለ ዒስራ ኣኼባ ክልተ መዓልቲ ኣሕሊፎም እዮም በዚ እውን ዓውት ኣኼባ ኣሳሊጦም እዮም ምስ ሓለፍትን መራሕትን ዝተፈላለዩ ሃገራት ዝተራኸብሉ ግዜ ነይሩ መድረኽ ጉጅለ ዒስራ ሓያላት ሃገራት ዘተኣኻኽብ እዩ ብሓፈሻ ዓለም ለኸ ጂዲፒ 85 ሚእታዊ ዝውክል ሃገራት ዝርከብሉ እዩ በብዓመቱ እንትርከቡ እውን ዓለም ለኸ ኩነታት بمدرساس زم عراريلو يو نزيو ونيو تعدي ما مزيا زلا ኣብ ደቡብ ኣፍሪካ ጆሃንስበርግ ንኽልተ መዓልቲ ክሳለጥ ጸንሐ ጉባኤ ኣባል ሃገራት ጉጅለ ዒስራ እንትዛዘም ቀዳማይ ሚኒስተር አብይ አሕመድ ልኡኽ ጉጅለኦምን ሰፊሕ ተሳትፎ ነይርዎም እዩ ኢትዮጵያ ኣብ ከምዚ ዝበሉ ጉባኤታት መትከላ ምንጽብራቓ ባዕርሳት ሰርሖም ዘላ ስራሕቲ ብስፍሓት ዘርአየትሉ እዩ ነይሩ እቲ ጉባኤ ኣብ ኣፍሪካ ምስላጡ ንፈለማ ግዜ ብምዃኑ ታሪኻዊ ይገብሮ እቲ ጉባኤ ክልተ ሕብረት ዘለዎ ምዃኑ ይፍለጥ ሕብረት ኣውሮፓን ሕብረት ኣፍሪካን ዓበይቲ ሃገራት ቁጠባ ዓለም ዝዝውርሉ ኣብ ምዕባይ ዝርከቡ ሃገራት ዘለዎ እዩ እዚ እውን ንኢትዮጵያ ተደማጽነታን ዝሓዘቶም ኣጀንዳታት ተሰማዕነት ንኽህልዎም ዓብይ ዕድል ዝፈጠረ ምንባሩ ተገሊጹ ብሔራዊ ረብሓ ኢትዮጵያ ንምርጋጽ ውሽጣዊ ሓድነት ምጥንኻር ኣድላይ ምዃኑ ኣመራርሓ ፓርቲታት ፖለቲካ ገሊጾም ረብሓ ሃገር ክኽበር ምግባር ብጽሒት ኩሉ ዜጋ ምዃኑ እውን ወሲኾም ሓቢሮም እዮም ንጸብጻብ ይመር ኣደም ሙሉ ብርሃን ግርማይ መንግስት ጂኦፖለቲካ ቀርና አፍሪካ በሓደ ወገን ዝተሓላለኹ ጸገማት በኻል ወገን ድማ ሰናይ ዕድል ሒዞም ዝመጹ ብርክት ዝበሉ ተለዋወጥቲ ኩነታት ዝረኣየሉ ዞባ እዩ ብስውር ኮነ ብግልጺ ፈተና ሓይልቲ ሃገራት ኣብ ዘጋጥምዎ ኣብ ዞባ ትርከብ ኢትዮጵያ እውን ብሔራዊ ረብሓ ንምኽባር ውሽጣዊ ሓድነት ክትፈጥር ከም ዝግባእ ይለዓል ብሔራዊ ረብሓ ኢትዮጵያ ናይ ምኽባር ሓላፍነቱን ናይ ኩሉ ሓላፍነት ምዃኑ ይገልጽ ሊቀመንበር ፓርቲ ህዝቢ ወለኔ ፈይሰል አብዱል አዚዝ ከም ዝገለጽዎ ከም ሃገር ኢትዮጵያ ብሔራዊ ረብሓ ተሓልዩ ንኽትቐጽል ንሃገር ዝቐደመ ጥንኩር መትከል መሓዝ አላይ ምዃኑ ይሕብሩ ከዓለም መማር ያለበት ከዕድሜም አንጻር ከምንም ብዙ አገሮች ከኛ ከኢትዮጵያ የሚቀድሙ ካብ ዓለምን ካብ ዕድሜናን ክንመሃሮ ዝግባእ ነገር ኣሎ መብዛሕትኦም ሃገራት ሃገሮም እዮም ዝቐድሙ ሃይማኖት ዘርኢ ውልቃዊ ረብሓ ይቐድሙን እዮም ፈለማ ረብሓ ሃገሮም ስለ ዝቐድሙ ማዕቢሎም እዮም ንሕና ግና ብዙሕ ግዜ ንባህልናን ንሃይማኖትናን ኢና ንቐድም እዚ ክኾነ ይግባእን ብዛዕባ ረብሓ ሃገር ኩሉ ብሓባር ጠጠው ክብል ከም ዝግባእ ዝሓበሩ ኣባል ፓርቲ ናጽነትን ማዕርነትን ኣሕመድ መሐመዱን ረብሓ ኢትዮጵያ ልዕሊ መንግስትን ፓርቲን ምዃኑ አልዒሎም እዮም ሀገራችንን ደግሞ ከማንኛውም ነገር በፊት ከግልፍላ ሃገርና ካብ ድሌትና ብላዕሊ ክትቅድም ይግባእ ንምንታይ ሃገር ብሓደ ፓርቲ ጥራይ ጠጠው ኣይትብልን እያ ኢትዮጵያውያን ብዙሕ ባህልን እምነትን ዘለዎም ህዝብታት ዋላ እኳ እንተኾኑ ንሓባራዊ ረብሓኦም ብሓባር ጠጠው ዝብሉ ህዝብታት ምዃኖም ይፍለጥ እዚ ተጠናኺሩ ንቕጽል እውን ኣብ ወለዶ ምስራሕ ኣድላይ ምዃኑ ይፍለጥ ኢትዮጵያ ከሌለች እኛ የለንም የእኛ መኖር ኢትዮጵያ ተዘይሃልያ ንሕና የለናን ምንባርና ድማ ውሕስና ኢትዮጵያ እያ ሃገር ምሕላው ድማ ግቡእና እዩ ምስ ዘሎ መንግስቲ ተሓባቢርና ምኻድ ቀዳምነት ክንህቦ ይግባእ ነፍጥ ያነሳውም አካል ለጊዜው እስኪ ነፍጡን ዘቅዘቅ አድርጎ ሐሳቡን ለንግግር እድሉን ሲከፍት ናብ ኩናት ምእታው ዝደላ አካል ካብቲ ሐሳቡ ወፂኡ ዘተ እንተዝመረጽ ብወገን መንግስቲ ድማ ብጽሒቱ እንተዝዋጻእ ሃገር ተድሕንያ ንደቅና እውን ብሓሳብ ዝረዳድኡ ማሕበረሰብ ምርካብ ይከኣል እዩ ዝብል እምነት ኣለኒ ኢትዮጵያ ወጻኢ ሃገራት ተደማጺትን ረብሓ ሃገራ ንኽኽበር እትገብር ሃገር ንኽትኸውን ካብ ውሽጣዊ ሓድነት ብተወሳኺ ጥንኩር ቁጠባ ምህናጽ ናይ ግድን እዩ ሕዚ እውን ኣብዚ መንገዲ እዚ ከም ዘላ ይፍለጥ ኢትዮጵያ ኣብ ዘፈር ማዕድን ዘካየደቶ ሪፎርም እቲ ዘፈር ዕቤት ንኸምጽእ ዓብዪ ግደ ተጻዊቱ እዮም ኣብቲ ዘፈር ዘሎ ዓሚቕ ሃፍቲ ብኣግባቡ ብምጥቃም ኢትዮጵያ ካብቲ ዘፈር
ዝلعل እቶት ንምርካብ ዓሊማ እናሰርሐት ትርከብ ንጸብጻብ ተስፋይ ለሜሳ አባደ መቀብ ኢትዮጵያ ብሃፍቲ ተፈጥሮ ከርሰ ምድሪ ዝተዓደለት ሃገር እያ ከርሰ ምድራ ካብ ማዕድናት ክሳብ እታወታት ኢንዱስትሪ ዝሓዘዩ ይኹን እምበር እዚ ዕቑር ሃፍቲ ኣብ ሓፈሻዊ ቁጠባ ሃገር ክንድቲ ዝድለ ግዳ ይነበሩን ንዓመታት ሃገር ካብቲ ዘፈር ክትረኽቦ ዝግባአ ሃፍቲ ቁጠባ ከይረኸበት ጸኒሓ እያ ሀብቱንም በቅጡም አላስተዋወቅነውም በቅጡም በተለያዩ ችግሮች እና በራሳችን አንዳንድ ምክንያቶች አልተጠቀምንበትም ሀብትና በዝግባ አይፈለጥናዮን በዝግባ አይተጣምናሉን ሕዝግና አለሊና ና ተጣምናሉና በሁሉ አንፈት ኢትዮጵያ ብዙ ሀብቲ ማዕድን ይዘሎ መንግስቲ ዘፈር ማዕድን ንቁጠባ ሃገር ወሳነ አንድ ሕቆ ገይሩ በሙሳዱ ብዙወሰዶም ሪፎርምታት ውጪት ተመዝጊቦም አቅሚ እቶት እቲ ዘፈር በዝበለጸ እናዓበይ ድማ መጽኡ ማይኒንግ በጂዲፒ ግሮዝ ከነበረው 0.1% ማዕድን ኣብ ጂዲፒ ካብ ዝነበሮ ባዶ ነጥቢ 1 ሚእታዊ ናብ 1 ሚእታዊ ዓብዩ እዚ ዓብዩ ውጽኢት እዩ ከጌጣጌጥ ማዕድናት ከኢንዱስትሪ ካብ መጋየፅታት ማዕድን ክሳብ እታወት ኢንዱስትሪ ዘፍርዩ ብዙሓት ኢንቨስተራት እናመፁ እዮም ዘሎ ሃብቲ ፈልዩ ብምውዳብ ንኢንቨስተራት እናቕረበ እዩ ዝርከብ መንግስቲ ዘፈር ማዕድን ኣብ ዝቕጽል ዓንዲ ሕቆ ቁጠባ ሃገር ንምግባር እቶት ሸርፍ ወጻኢ ንምዕባይን ብትልምና ሰርሐ ይርከብ እዚ ዕውት ንምግባር ዓበይቲ ፕሮጀክትታት ማዕድን እናተተግበሩ እዮም ዞም ፕሮጀክትታት እንትፍጸሙ ድማ ሃገራዊ እቶት ማዕድን ናብ ዝለዓለ ብራኸ ክሰጋገር ትጽቢት ይግበር በዚህ ዓመት መጀመሪያ አካባቢ ላይ እንግዲህ ለኃይል ትልቁ ኢትዮጵያ ለውጭ ምንዛሪ የምታወጣውን ኣብዛ ዓመት ኢትዮጵያ ንሓይል ፈሰስ ትገብሮ ልዑል ወጻኢ ዘፈር ነዳዲ ውጽኢት ተመዝጊቡ እዩ ብሲሚንቶ ብኮንስትራክሽን ኢንዱስትሪ ብሴራሚክስ ግራናይት ማርብል ሓጺን ብሓፈሻ ሸርፍ ወጻኢ ንምዕባይ ናብ ዘፈር ማዕድን ኢንቨስት ጌርና ኢና በዚ ድማ ዓንዲ ሕቆ ቁጠባ ሃገር ምዃኑ ጀሚሩ እዩ እቲ ዝተጀመረ ለውጢ ብቐጻልነት እንተተተግቢሩ ተረባሕነት ኢትዮጵያ ምርግጋጽ ከም ዝከኣል ዘመላኽት እዩ زين عداقام لعلي حرميتن سالسان أفريتي زساتفلو بازار مرئيت نقدي أبا كتما آدي سابات خفيتهم مبل إسراء معت بهر ساباتن هزبتاتن إيتوبيا مخنيات بمقبار استدالوا بازار مرئيت نقدي أفا قوباء بيت مخر كتما آدي سابا ويزورو بوزينا الكادر أجميرون عين علامات بازار مرئيت نقدي أفريتي مس شماتو بغتان خرخبو نما فريتي متأثار عداقا مفتارن فرياتهم مفلاتن مخانو تنافقو باي حبيران للحدميتن سالاسان أفريتي تقالاتن فريات حرشان حيزوم زغاربولو بازار مرئيت نقدي نزغطولو سلسة خطاتلت معالتات كم تسأنح تحبير يوم قلنا قلنا بازار مرئيت نقدي مرها قبر سنة تكبر ملقاس دم كم زكايدون تحبير يوم زينو صايم مصر قدات وز أمريكا ماركو روبيو كونات يوكرين مززام وحدات سرحتهم زترفونا يلوم لعلن وسان اللوت ممزقابو زردو منيستر روبيو كسروح زقبوهم كم زلوونا جنزيبهم يوم أبا سويزرلاند جينيفا مس حبرة أوروبان يوكرين استقبر ذاته زن أروتيت كم استرخبر لون حبيرهم يوم بريزلاند زيلنسكي ون انتخنو جوجلة تدراري ترامب نعنا نيمسمع خناتات أرئي بزبل قليت أمويم مستر قدات وز أمريكا ماركو روبيو زخوانا نايمود أتاس من معنات نابروس يقد مملأخو أب منغو ترامبن زيلنسكن زتخ قباري موبالهم CNN سابسيبو ماد زينا قدم مززامو عند نتبتات زينا قدماي منيستر سنغابور لورنس وونغ علاو عودات نمقبار آبادي ساباتيو ኢትዮጵያ ጽዑንተ ኸባቢ ኣየር ንምምካት ልዕሊ 48 ቢልዮን ፈልሲ ምስካላ ቀዳማይ ሚኒስትር ዶክተር አብይ አሕመድ ኣብ ዋዕላ ጂ20 ገሊጾም
ካብ ወፃኢ ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ኩናት ዩክሬን ንምዛም ውሕዳት ስራሕቲኦም ዝተርፉና ኢሎም ዕለታዊ ማዕድ ዜና ዝተኸታተልኩም ነይሩ ስለምክታልኩም የመስግን ማዕድ ዜናና መራሕኹን ኣዝሬት በሩ ሓቢረኩም ፀኒሐ ምስ ተረፉ ምድላዋትና ሰናይ ምክታል ክኾነልኩም ተመኒ ብኹም ምሸት